ኩሉ ቤት ማእሰርቲ ቤት ማእሰርቲ ኣይኮነን። ፍልይ ዝበለ ቤት ማእሰርቲ ይፈልጥ እየ ምስ እትብሉ እውን፣ እዚ ቤት ማእሰርቲ ካብቲ ሓሲብክሞ ዘለኹም ፍሉይ፣ ኣዝዩ ዝተፈለየ እዩ። ኣብዚ ቦታ ቤት ማእሰርቲ ክነሱ መግቢ ገዚኦም እዮም ዝበልዑ። መንበሪ ክፍሊ እውን ብክራይ እዩ ዝወሃቦም። ገንዘብ እንተለካ ሳሎን ምስ መደቀሲ ክፍሊ፣ ደስ ዝበለካ ስፍሓት እተማርጸሉ ዝተለማመጸ ኣጋያጺ ኣፓርትመንት ይቐርበልካ። እንተዘይብልካ ግን ናይ ጎደና ተናባይ ትኸውን። እሱር ግን ከኣ ተናባይ ጎደና። እዚ ግን ኣብ ናይ ከተማታት ጎደና ዘይኮነ ኣብ ውሽጢ ቤት ማእሰርቲ እዩ። ፖሊስ ብድሕሪ እቲ ነዊሕ ሓጹር ደው ኢሉ ካብቲ ቀጽሪ ቤት ማእሰርቲ ከይተምልጥ ይሕልወካ እምበር ንውሽጢ ኣትዩ ክከታተልን ከመሓድርን ዘኽእሎ ናይ ስራሕ ውዕል የብሉን። እቲ ቤት ማእሰርቲ ሓይሊ፣ ሃብትን ስልጣንን ብዘለዎም እሱራት እዩ ዝመሓደር። እዞም እሱራት ግን ከኣ ሰበ ስልጣን ኣብ ውሽጢ እቲ ቀጽሪ ቤት ማእሰርቲ ኣነ ዝበለ ስርዓት ካፒታሊስት ክዝርግሑ ክኢሎም እዮም። ኣብዚ ቤት ማእሰርቲ ሆቴል፣ ሬስቶራንት፣ ሱፐርማርኬት፣ ባርቤሪታት ከይተረፈ ብምኽፋት ዝነግዱ ማእከላይ ደረጃ ዘለዎም ሰብ ሃብቲ ኣለዉ። እቶም ቀንዲ ሰብ ሃብቲ ድማ ናብ ቢዝነስ ሪል ስቴት ክኣትዉ ክኢሎም ኣለዉ። ብእትሰምዕዎ ዘለኹም ፈጺምኩም ኣይትጠራጠሩ። እወ፣ ኣብዚ ቤት ማእሰርቲ ዘለዉ እሱራት ገዛ ገዚኦም የካርዩ፣ ሃኒጾም ይሸጡ፣ ዝፈተውዎ ገዛ መሪጾም ኣባላት ስድራ ቤቶም ናብቲ ቤት ማእሰርቲ ኣምጺኦም ምስ ኣንስቶምን ደቆምን ብሓባር ይነብሩ። እዚ እንተ ኣገሪሙኩም፣ ካልእ ኣገራሚ ሓቂ ክንውስኸኩም። ኣብዚ ቤት ማእሰርቲ እሱራት ኮይኖም ብብሉጽነቱ ዝተመስገነ ኮኬይን ዝተባህለ ኣደንዛዚ ዕጸ ብምፍራይ ናብ ኤውሮጳን ኣሜሪካን ዝልእኩ እውን ኣለዉ። ንኹሉ ነገር ድማ ኣብዚ ውሽጢ ቤት ማእሰርቲ ኮይኖም እዮም ዘከናውንዎ። ብኸመይ ግን? ሰላምታ ኣይረሳዕናን ፍቱዋት ተኸታተልቲ መስትያት ዓለም። ናይ ሎም መደብና ንሓደ ንመላእ ዓለም ዘገረመ ቤት ማእሰርቲ ዝድህስስ ክኸውን እዩ። ሰናይ ምክትታል። እዚ ትዕዘብዎ ዘለኹም መንግስቲ ዝሃነጾ ግን ከኣ መንግስቲ ዘይቆጻጸሮ ቤት ማእሰርቲ እዩ። ኣብ ላፓዝ ርእሰ ከተማ ቦሊቭያ ኣብ ሕምብርቲ ፕላዛ ሳን ፔድሮ ተባሂሉ ዝጽዋዕ ኣዝዩ ክቡርን ዘመናውን ኣባይቲ ዝርከበሉ ሰፈር ሃብታማት እዩ ተደኪኑ ዘሎ። እዚ ኣስታት 8000 ትርብዒት ሜተር ስፍሓት ዘለዎ ቤት ማእሰርቲ ብነዊሕ ቀጽሪ ዝተኸለለ፣ ድልዱል ናይ ሓጺን ማዕጾ ዝተገጥመሉ፣ ብደገኡን ክረአ ወተሃደራዊ መዓስከር ዘምስሎ ዘፍርሕ ትርኢት ዘለዎ እዩ። እንተኾነ ግን ካብ ደገኡ ውሽጡ እዩ ዝያዳ ዘፍርሕ። ዝኾነ ይኹን ምስ ክድዓት ሃገር ምስ ዝተሓሓዙ ነገራት ዝተኣስረ ሰብ፣ ዝቐተለ ይኹን ሓደገኛ ሓሽሽ ዘዘዋወረ ሰብ ማዕረ ክንደይ ሓያልን ተፈራሕን እዩ ብዘየገድስ፣ ኣብዚ ቤት ማእሰርቲ ምእሳር ግን ፈጺሙ ዘይመርጾ እዩ። ንጨካን ጨካን፣ ንሓያል ድማ ሓያል ስለ ዘለዎ፣ ሓደ ኣብ ከባቢኡ ከም ንጉስ ዝኽበርን ዝፍራሕን ዝነበረ ኣርሓ ጎበዝ ናብዚ ቤት ማእሰርቲ ምስ መጸ፣ ኣይኮነንዶ ከም ንጉስ ክፍራሕሲ፣ ብህይወት ዝቕጽል እንተኾይኑ እውን፣ በቶም ኣብቲ ቦታ ዝጸንሕዎ ውሩይ ስም ዘለዎም ጎይቶት እቲ ቤት ማእሰርቲ እዩ ዝውሰን። እዞም ጎይቶት ሓይሊ፣ ገንዘብን ስልጣንን ዘለዎም እዮም። ኣብ ቅድሚ እዞም ጎይቶት ምስ ቆምካ ዘጋጥመካ ፈተና፣ ከምቲ ኣብ ቤት ማእሰርታት ሃገርና ዝትግበር ናይ ሽጋራ ኣምጽእ ወይ ድማ ድረፈልና ዝዓይነቱ ብዋዛ ዝሕለፍ ኣይኮነን። ከምቲ ኣብ ፊልምታት ሆሊውድ እንርእዮ ቅልስ እሱራት እውን ኣብዚ ቦታ ኣይሰርሕን እዩ። ኣብ ቤት ማእሰርቲ ሳን ፔድሮ ንኽልተ ሰለስተ እሱራት ብጉስጢ ዘሪርካ ቦስ ምዃን ብፍጹም ዘይሕሰብ እዩ። መንግስቲ ቦሊቭያ እውን እንተኾነ ኣብቲ ባዕሉ ዝሃነጾ ቤት ማእሰርቲ ዝኾነ ይኹን ተራ ወይ ሓላፍነት የብሉን። ሃገር ዝበጽበጹ ሓደገኛ ገበነኛታት ናብ ቤት ማእሰርቲ ሳን ፔድሮ ክኣትዉ ብቤት ፍርዲ ምስ ተወሰነሎም፣ ሓላፍነት መንግስቲ ማዕጾ ከፊትካ ናብቲ ቀጽሪ ከም ዝኣትዉ ምግባር ጥራይ እዩ። ማዕጾ እቲ ቤት ማእሰርቲ ድሕሪ ምዕጻዉ፣ ምናልባት ኣቐዲሞም ዝገበርዎ ጽድቂ ወይ ድማ ጸሎት ኣባላት ስድራ ቤቶም ይሕልዎም ይኸውን እምበር፣ መንግስቲሲ ሓላፍነቱ ተዋጺኡ ወዲኡ እዩ። ኣብዚ 600 እሱራት ንኽሕዝ ዝተሃንጸ ቀጽሪ ቦት ካብ 2000 ክሳብ 3000 ዝበጽሕ ብዝሒ ከም ዘለዎም ዝግመት እሱራት ይነብሩ። እዚ ቀጽሪ ሸሞንተ ዓበይቲ ዞናት ዘለዎ እዩ። እዞም ዞናት ደረጃታት ዘለዎም እዮም። ኤልፒኖ፣ ፖስቶሲ፣ ሳማርቲንን ባቫርያን ድማ እቶም ፍሉጣት ዞናት እዚ ቤት ማእሰርቲ እዮም። ብፍላይ ዞን ባቫርያ ኣጋያጺ ተባሂሉ ክግለጽ ዝከኣል ዞን እዩ። ከምቲ ኣብ ሓቀኛ ዓለም ሃብታማት ሰባት ኣብ ሓደ ከባቢ እክብ ኢሎም ዝነብርሉ ሰፈር ዘለዎም፣ ኣብዚ ቦታ እውን ዋዕዋዕታ ከይረበሾም፣ ጓሓፍ ከይጨነዎም፣ ሰኽራም ከይተላኸፎም ብሰላም ዝነብርሉ ዞን ኣለዎም። ብዝሒ ክፍልታት መንበሪ ቤት እዚ ቤት ማእሰርቲ ልዕሊ 1000 ዝበጽሕ ኮይኑ፣ መብዛሕትኡ ዝተሃንጸን መስርሕ ሕደሳ ዝግበረሉን ብመንግስቲ ቦሊቭያ ዘይኮነ፣ በቶም ሃብታማት እሱራት ዝቖጽርዎም ነዳቖን ጸረብቲ ዕንጸይትን እዩ። ሓደ ዓቕሚ ገንዘብ ዘለዎ እሱር ካርታስ ኢሉ ካብ መራሕቲ ዞን ፍቓድ ረኺቡ ጡብን ሰሜንቶን ኣራጊፉ ኣብ ዝኾነ ነጻ ቦታ ሓድሽ ገዛ ክሃንጽ ይኽእል እዩ። ስሩሕ ገዛ ምግዛእ እውን ካልእ ኣማራጺ እዩ። ሓደ እሱር ነቲ ብኸምዚ ኣገባብ ዘፍረዮ ገዛ ከካርዮ፣ ክሸጦ ወይ እውን ባዕሉ ክነብረሉ ይኽእል። ዋጋ ክራይን መሸጣን ኣባይቲ ዝውሰን በቲ ናይቲ ዞን ውሕስነትን ደረጃ ብሉጽነትን መለክዒ እዩ። ኣብ ባቫርያን ፖስቶስን ዝርከቡ ኣባይቲ ንኣብነት ልዑል ዋጋ ዘለዎም እዮም። ልክዕ ከም ደጋዊ ዓለም ከኣ ሳሎን፣ መደቀሲ ክፍሊ፣ ክሽነን ክፍሊ መተሓጻጸብን ዘለዎም፣ ቴሌቪዥን ዝርከቦም ሃብታማትን ሰበስልጣናትን እቲ ቤት ማእሰርቲ ዝነብሩሎም እዮም። ኤልፒኖ ብኣንጻሩ እቲ ሕሱርን ንኽትነብረሉ ዘፍርሕ ተባሂሉ ዝግለጽን ዞን እዩ። ኣብ ኤልፒኖ ውልቃዊ ዝበሃል ነገር የለን። ብዙሓት ኮንካ ተቐራሪብካ ኣብ መሬት ኮርቴሎ ተጋዲምካ ምድቃስ ድማ መግለጺ እዚ ዞን እዩ። ነዚ ንኽትረክብ እውን ግን ክፍሊት ትሕተት ኢኻ። ኣብ ሓንቲ ለይቲ ውሑድ ገንዘብ ከፊልካ እትሓድረሉ ሕሱር ዞን ብምዃኑ መብዛሕትኡ እሱር ሳን ፔድሮ ኣብዚ ዞን እዚ እዩ ዝርከብ። እቲ ዘገርም ካብዚ ዝኸፍእ ህይወት ዝነብሩ እሱራት ምህላዎም እዩ። ተናበይቲ ጎደና ዝበልናዮም እዚኦም እዮም። ኮርቴሎ ኮይኖም ክሓድሩ ዘኽእሎም ሰባር ሳንቲም ዘይብሎም፣ ኣብቲ ናይ ድኻታት ዝበሃል ቦታ እውን ቦታ ዝሰኣኑ እሱራት እዮም። ንለይቲ ዘውግሕዋ ድማ ኣብ ሽንቲ ቤታት ብጨና ተዓፊኖም ወይ ኣብ ኣስካላታት ሕቖኦም እናሕመሞም ብምድቃስ እዮም። ድቃስ እንተወሲድዎም ጽቡቕ፣ እንተዘይወሲድዎም ድማ ነቒሖም የውግሕዋ። እቲ ዘገርም እዞም ናይ ድኻታት ድኻታት ተባሂሎም ክግለጹ ዝኽእሉ እሱራት ከይተረፉ ኣብቲ ኣብ ውሽጢ እቲ ቤት ማእሰርቲ ዓመታዊ ዝካየድ ዲሞክራሲያዊ ምርጫ ተሳቲፎምን ንሰዓታት ተሰሪዖምን ነቶም መግቢ ዘይቅርቡሎም መደቀሲ ቦታ እውን ዘይህብዎም ጎይቶት እቲ ቤት ማእሰርቲ ድምጾም ዝህቡ ምዃኖም እዩ። ኣብ ቤት ማእሰርቲ ሳን ፔድሮ ኣመሓዳሪ ኣካል ዝቐውምን ስልጣን ካብ ሓደ ቦስ ናብ ካልእ ቦስ ዝሰጋገርን በቲ ዓመታዊ ዝካየድ ምርጫ እዩ። ጎይቶት እዚ ቤት ማእሰርቲ እቲ ምርጫ ነጻ፣ ፍትሓዊ፣ ዲሞክራሲያውን ግዜኡ ሓልዩ ብዘይምንዋሕ ዝካየድን እዩ ብምባል እዮም ዝገልጽዎ። ስለዚ ከይኮነ ኣይተርፍን እቲ ወትሩ ኣብዚ ምርጫ ዝዕወት ሰብ ብሓይሉን ጭካንኡን ዝፍራሕ፣ ባዕሉ ንንግዲ ኣደንዛዚ ዕጽን ጉጅለ ገበንን ዝመርሕ፣ ሓይሊ፣ ገንዘብን ስልጣንን ዘለዎ ውልቀ ምልካዊ ዓይነት ሰብ እዩ። ንመረጽቲ ግን ሓቀኛ ናይ ናጽነት፣ ፍትሕን ዲሞክራስን ዝናብ ዝዘንብ ኣብ ግዜ ጎስጓስ ምርጫ እዩ። ኣብ ግዜ ጎስጓስ ምርጫ ሓደ ሓያል ተመራጺ ንእሱራት ኣልኮላዊ መስተ ብነጻ ክዕድል፣ መግቢ ከጋብዝን ገንዘብ ክህብን እዩ ዝረአ። ምናልባት ናብ ኩሎም እናዞርካ እንተዘይመረጽኩምኒ ከርእየኩም እየ እናበልካ ካብ ምፍርሖም ይሓይሽ ይኸውን። ሓደ እሱር ኣብቲ ምርጫ ድሕሪ ምዕዋቱ ግን ናብ ሓቀኛ ባህርያቱ ንኽምለስ ብዙሕ ግዜ ይወስደሉን እዩ። ዋላ እኳ ቀንዲ ዕላማ ምርጫን ጥቕምታቱን ኣዝዩ ብዙሕ እንተኾነ፣ ተመራጺ ግን ፈጺሙ እዩ ስርሑ ዘይርስዕ። ጸጥታ እቲ ዘመሓድሮ ዞን ምሕላው፣ ሓደስቲ ናይ ንግዲ ፍቓዳት ምሃብ፣ ውዕላት ቢዝነስ ምጽዳቕን ድማ ካብ ቀንዲ ዕማማት እዮም። ንኣብነት መሸጣ ገዛ ሕጋዊ ዝኸውን እቲ ኣመሓዳሪ ናይቲ ዞን ወግዓዊ ማሕተሙ ምስ ዝሃርመሉ ጥራይ እዩ። እቲ ኣመሓዳሪ ድማ ካብቲ ማሕተም ዝሃረመሉ ዝተሸጠ ገዛ ይግብኣኒ እዩ ዝበሎ ኮሚሽን ይወስድ። እሱር ናይ ቤት ማእሰርቲ ግዜኡ ዛዚሙ ንኽወጽእ ገለ ሳምንታት ምስ ተረፎ ንገዝኡ ንመሸጣ የቕርቦ። ነቲ ገዛ ድማ ሓድሽ ናብቲ ቤት ማእሰርቲ ዝኣቱ ሃብታም ወይ ድማ ገዝኡ ዝጸበቦ ካልእ እሱር ይሰፍሮ። ኣብዚ ጉዳይ እቶም ሓያላት ዝበሃሉ ጎይቶት እቲ ቤት ማእሰርቲ መሰል ዋንነት ንብረት ዘኽብርሉ ኣገባብ ኣዝዩ ዘደንቕን ዘገርምን እዩ። እሱር ሃንደበት እንተዘይሞይቱ ፈጺሞም እዮም ብሓይሊ ገዝኡ ዘየሕድግዎ። ዋና ገዛ ሃንደበት ምስ ዝመውት ግን መሰል ዋንነት እቲ ገዛ ብቐጥታ ናብ ኣመሓዳሪ እቲ ዞን ይመሓላለፍ። ክሸጦን ከካርዮን ድማ ባዕሉ ይውስን። ይኹን እምበር እቲ ኣመሓዳሪ ነቲ ሸይጡ ወይ ኣካርዩ ዝረኽቦ ገንዘብ ንበይኑ ኣይጥቀመሉን እዩ። ኣብ ትሕቲኡ ዝእዘዙ ብደሞዝ ቆጺሩ ዘስርሖም ሓያላት ሰራሕተኛታት ድማ ኣለዎ። እዞም ሰራሕተኛታት ከኣ ንኣመሓዳሪኦም ወኪሎምን ትእዛዛቱ ኣኽቢሮምን ሰላምን ጸጥታን ዞኖም ይሕልዉ። ሓደ እሱር ምስ ዝሰርቕ፣ ንኻልኦት ምስ ዘጥቅዕ ወይ ድማ ገዛ ክራይ ኣብ እዋኑ ምስ ዘይከፍል በዞም ሰራሕተኛታት ተታሒዙ ኣብ ቅድሚ እቲ ኣመሓዳሪ ይቐርብ። ክሰርቕን ክበኣስን ዝተረኽበ ገንዘባዊ መቕጻዕቲ ይውሰነሉ። ገዛ ክራይ ዘይከፈለ ካብቲ ዝነብረሉ ገዛ ይባረር። ከም ቅትለትን ዓመጽን ዝኣመሰሉ ከበድቲ ገበናት ምስ ዝፍጽም ድማ በቲ ከምኡ እሱር ግን ከኣ ኣመሓዳሪ ናይ ሞት ፍርዲ ይውሰነሉ። ኣብ ቅድሚ እሱራት ተቐጥቂጡ ኣብቲ ኣብ ማእከል እቲ ቀጽሪ ዝርከብ ዓሚቕ ናይ ማይ ጉድጓድ ተደርብዩ ከም ዝመውት ድማ ይግበር። ከምዚ ዓይነት ኣገባብ መቕጻዕቲ ኣዝዩ ጭካነ ዝተሓወሶ እኳ እንተኾነ ኣብቲ ቤት ማእሰርቲ ሰላም ክሰፍን ከም ዘኽኣለ ግን ኣይከሓድን። ታሪኽ ቤት ማእሰርቲ ሳን ፔድሮ ኣብ 1895 ዓመተ ምህረት እዩ ዝጅምር። ኣብቲ እዋንቲ ስሩዕ ቤት ማእሰርቲ እዩ ነይሩ። ብመደብ እውን ኣይኮነን ካብ ቁጽጽር መንግስቲ ክወጽእ ዝኸኣለ። ኣብ 1970ታትን 1980ታትን ንቦሊቭያ ልዑል ቁጠባዊ ቀውስን ፖለቲካዊ ዘይምርግጋእን ኣጋጢምዋ ነይሩ። በዚ ምኽንያት መንግስቲ ንኣብያተ ማእሰርቲ ባጀት ክስልዓለን ተጸገመ። እቲ መዓልታዊ ብመንግስቲ ዝወሃብ ዝነበረ መግቢ ውሑድን ብሉጽነቱ ዘይሓለወን ብምንባሩ እሱራት ክጠምዩን ክሓሙን ጀመሩ። በዚ ምኽንያት ኣብቲ ቤት ማእሰርቲ ተቓውሞ ተላዕለ። ኣብዚ ግዜ እዚ እሱራት ሳን ፔድሮ ሓደ መፍትሒ ኣቕረቡ። ካብ ብጥሜት ምሟት ዝኸፍእ ስለ ዘየለ መግብና ባዕልና ከነዳሉን ነቲ ቤት ማእሰርቲ ባዕልና ንባዕልና ከነመሓድሮን ክንቆጻጸሮን ይፈቐደልና ብምባል ሓተቱ። መንግስቲ እታ ሃገር ሓይሊ ዝሰኣነን ዝተዳኸመን ብምንባሩ እቶም ትሑት መጠን ደሞዝ ዝኽፈሉ ዝነበሩ ሓለውቲ እቲ ቀጽሪ ምስቶም እሱራት ምስጢራዊ ስምምዓት ክገብሩ ጀመሩ። እቲ ስምምዕ ሓለውቲ ፖሊስ ነቲ ናይ ደገ ማዕጾ ጥራይ ክሕልውዎ፣ ንውሽጣዊ ጉዳያት እቲ ቤት ማእሰርቲ ግን ነቶም እሱራት ክገድፉሎም ዝገብር እዩ ነይሩ። እቶም ኣባላት ፖሊስ ዓስቢ ናይቲ ንእሱራት ዝሃብዎ ምሉእ ናጽነት ርብሕ ዝበለ ገንዘብ ተዋህቦም። እቶም ኣብቲ ቤት ማእሰርቲ ዝነበሩ ሓያላት ገበነኛታት እሱራት ድማ ብዙሕ ከይጸንሑ ቅልጡፍ ናይ ዋንነት ስግግር ገበሩ። ንመፋትሕ እቲ ቤት ማእሰርቲ ድማ ካብቶም ኣባላት ፖሊስ ተቐበልዎ። ብወግዒ ኸኣ ናይ ገዛእ ርእሶም ውሽጣዊ ስርዓተ ምምሕዳር ኣቖሙ። መሰል ዋንነት ኣባይቲ፣ ምክራይ ክፍልታት፣ ምህናጽ ሓደሽቲ ኣባይቲ፣ ናይ ንግዲ ፍቓድ ኣውጺእካ ምስራሕን ዝተጀመረ ድማ ብድሕሪ እዚ እዩ። ከም ውጽኢቱ ኣብ ውሽጢ እቲ ቀጽሪ ሬስቶራንታት፣ ካፈታት፣ ድኳናት፣ ባንኮታት፣ ናይ ኣዋልድን ኣወዳትን ባርቤሪታት፣ መደበራት ስፌት ክዳውንቲ፣ ስርሓት ኢደ ጥበብ፣ መርኣዪ ኩዕሶ እግርን ናይ ቁማር መጻወቲ ቦታታትን ተኸፍቱ። እዘን ናይ ንግዲ ትካላት ቀረባት ዝረኽባ ካብቶም ኣብ ከተማ ዘለዉ ነጋዶ እዩ። ኣከፋፈልቲ ናይ ጅምላ ነጋዶ እታ ከተማ መካይኖም ሒዞም ንግሆ ኣብ ኣፍ ደገ እቲ ቤት ማእሰርቲ ደው ይብሉ። እቶም ኣብ ኣፍ ደገ ዝሕልዉ ኣባላት ፖሊስ ድማ ጉቦ ብምቕባል ከም ጡብን ሰሜንቶን ዓይነት ናይ ህንጻ መሳርሒታት፣ ማሽን መቑረጺ ጸጉሪ፣ ጣውላ፣ መጻወቲ ቁማር፣ ኣልኮላውያን መስተታት፣ ሽጋራ፣ ንመግቢ ዝኸውን እኽሊ፣ ኣትክልትን ፍሩታታትን ናብቲ ቤት ማእሰርቲ ክኣቱ የፍቅዱ። ብቐሊሉ ዘይርከቡ ኣቕሓ ምስ ዝኾኑ ድማ እሱር ነጋዳይ ምስቶም ኣብ ደገ ዘለዉ ተሓጋገዝቱ ብምትሕብባር ከም ዝለኣኸሉ ይገብር። ኣብ ቤት ማእሰርቲ ሳን ፔድሮ ሞባይል ኣእቲኻ ብናጽነት ክትጥቀመላ ትኽእል ኢኻ። ተሓጋገዝቲ ነቲ ዝደለኻዮ ንብረት ገዚኦም ነቶም ኣብ ኣፍ ደገ ዝርከቡ ኣባላት ፖሊስ ይህብዎም። እቶም ኣባላት ፖሊስ ድማ ነቲ ንብረት ተቐቢሎም ነቲ እሱር ነጋዳይ የረክብዎ። ነጋዶ ሳን ፔድሮ ቅድሚ ስራሕ ምጅማሮም ካብ ጎይቶት እቲ ቤት ማእሰርቲ ፍቓድ ንግዲ ክረኽቡ፣ ካብ ዝረኸብዎ መኽሰባት ድማ ሰሙናዊ ንኣመሓደርቲ ዞናቶም ግብሪ ናይ ምኽፋል ግዴታ ኣለዎም። እቲ በዚ ኣገባብ ዝርከብ ገንዘብ ብቐንዱ ናብ ጁባቶም ኣመሓደርቲ ኣታዊ ዝኸውን ኮይኑ፣ ሓሓሊፉ ድማ ኣብ ምሕዳስ ሜዳታት ኩዕሶ እግሪ፣ ካልኦት ኣገልግሎታት ዝህቡ ኣቕሓ ኣብ ምግዛእን ይውዕል። ኣብዚ ቤት ማእሰርቲ እቶም ቀንዲ ነጋዶ ባዕሎም እቶም ኣመሓደርቲ እዮም። ቀንዲ ምንጪ ቢዝነሶም ድማ ኣብ ምፍራይን ምዝውዋርን ሓደገኛ ዕጸ ዝተመርኮሰ እዩ። በዚ ምኽንያት ሳን ፔድሮ ካብ ቤት ማእሰርቲ ንላዕሊ ሓደ ዓቢ ኮካይን ዝፈርየሉ ፋብሪካ እዩ እንተበልካዮ እዩ ዝቐልል። እቶም ኣብ ጫካታት ቦሊቭያ ዝፈርዩ ቆጽልታት ኣደንዛዚ ዕጸ ብመካይን ኣብ ብልሽውና ዝተቖማጥዑ ኣባላት ፖሊስ ተጻዒኖም ብቐጥታ ናብቲ ቤት ማእሰርቲ ይኣትዉ። ኣብቲ ቤት ማእሰርቲ ኣብ ትሕቲ ምድሪ ዝተሃንጹ ዘመናዊ መምዘኒታት ዘማልኡ ክፍልታት ናይ ኬሚስትሪ ላቦራቶሪታት ኣለዉ። እቲ ኣብዘን ላቦራቶሪታት ዝፈሪ ልዑል ደረጃ ብሉጽነት ዘለዎ ኮካይን ድማ ብሓገዝ እቶም ኣብ ኣፍ ደገ ዝጸንሑ ኣባላት ፖሊስ ንደገ ብምውጻእ ናብ ኣሜሪካን ኤውሮጳን ይከፋፈል። እቲ ካልእ እዞም ጎይቶት ናይ ወጻኢ ሸርፊ ዝረኽብሉ መንገዲ ቱሪዝም እዩ። እቲ ኣርእስቲ ኣዝዩ ከገርመኩም ይኽእል እዩ። መንግስቲ ቦሊቭያ ንባዕሉ ነዚ ጉድ ዝኾነ ሓበሬታ ዝሰምዖ ድሒሩ እዩ። እንተኾነ ግን ክሳብ ሎሚ ደው ከብሎ ኣይከኣለን ዘሎ። ኣብ ሓደ እዋን ብፍላይ እቲ ቤት ማእሰርቲ መንግስቲ ፈጺሙ ዘይፈልጦ ቀንዲ መስሕብ በጻሕቲ ሃገረ ቦሊቭያ ክኸውን ክኢሉ ነይሩ። ሓደ ቶማስ ማክፉደን ዝተባህለ እንግሊዛዊ ኣዘዋዋሪ ሓደገኛ ዕጸ ኣብ ቤት ማእሰርቲ ሳን ፔድሮ ኣብ ዘሕለፎ ዓመታት ካብ ወጻኢ ሃገራት ንዝመጹ በጻሕቲ ብምስጢር ናብ ውሽጢ ብምእታው ነቲ ቤት ማእሰርቲ እናዞሩ ዝዕዘብሉ መስመር ዘርግሐ። ካብ መላእ ዓለም ዝመጹ ናይ ኣድቬንቸር በጻሕቲ ከኣ ንኣባላት ፖሊስ ጉቦ እናሃቡ ብቐንዲ ማዕጾ እቲ ቤት ማእሰርቲ ኣትዮም ልክዕ ከም ኣብ ስሩዕ ኣገልግሎት ዝርከብ ሙዝየም ንሳን ፔድሮ ይበጽሕዎ። ኣብቲ ቤት ማእሰርቲ ከኣ ብእሱራት ኣብ ዝዳለዉ ናይ መግቢ ግብጃታትን ጸወታታት ቁማርን ይሳተፉ። ኣብቲ ቀጽሪ ሓሽሽ ኮኬይን ብሕሱር ዋጋ ገዚኦም ብምጥቃም ከኣ ይዘናግዑ። ናብ ኣጋየጽቲ ክፍልታት እቶም ኣመሓደርቲ ብምእታው እውን ምስ ሓደገኛታት ቀተልትን ገበነኛታትን ብምርኻብ ታሪኾም እናሰምዑ ምስኦም ከዕልሉ ሓዲሮም ንግሆ ይወጹ። እዚ ኣሰንባዲ ታሪኽ ናብ መላእ ህዝቢ ዓለም ወግዓዊ ዝኾነ ሓንቲ ነቲ ተግባር እተቃልዕ መጽሓፍ ድሕሪ ምሕታማ እዩ ነይሩ። እታ መጽሓፍ ትኹረት መላእ ህዝቢ ዓለም ድሕሪ ምስሓባ፣ መንግስቲ ቦሊቭያ ነቲ ምምጻእ በጻሕቲ ናብ ሳን ፔድሮ ብወግዒ ክኽልክሎ ተገዲዱ እኳ እንተነበረ፣ ክሳብ ሎሚ ግን ልዑል ጉቦ እናኸፈሉ ብምስጢራዊ መንገዲ ናብ ውሽጢ ምእታው ኣይተረፈን። ኣብ ቤት ማእሰርቲ ሳን ፔድሮ ሓሳረ መከርኦም ዝበልዑ እቶም ገንዘብ ዘይብሎም እሱራት እዮም። ዕጫ እዞም ድኻታት እሱራት ከኣ ኣገልጋሊ ናይቶም ሃብታማት ጎይቶት ምዃን እዩ። ክዳውንቲ ሃብታማት ብምሕጻብ፣ መግቢ ብምብሳል፣ ክፍልታት ብምጽራይን ከኣ ክነብሩ ይፍትኑ። ከም ዓስቢ ተግባሮም ዝወሃቦም ነገር ግን ገንዘብ ዘይኮነ፣ ሃብታማት እቲ ቤት ማእሰርቲ ዝጉሕፎ ተረፍ መረፍ ሱክ እዩ። እዞም እሱራት ከኣ እኹል መግቢ ክረኽቡ ስለ ዘይክእሉ፣ ምስ ዝሓሙ እውን ክሕከሙ ስለ ዘይክእሉ፣ መብዛሕትኡ ግዜ ኣብቲ ቤት ማእሰርቲ እንከለዉ እያ ህይወቶም እትሓልፍ። ኣብ ቤት ማእሰርቲ ሳን ፔድሮ ዝነብሩ ግን ፍሩዳት ጥራይ ኣይኮኑን። ኩሎም እሱራት ሓደገኛ ገበነኛታት ብምዃኖም፣ ናይ ሕነ ምፍዳይ መጥቃዕቲ ከይፍጸመሎም፣ ገንዘባዊ ጸገማት ንኸየጋጥሞምን ንደቆምን ኣንስቶምን ናብቲ ቤት ማእሰርቲ ኣምጺኦም ምስኦም ከም ዝነብሩ እዮም ዝገብሩ። ቆልዑ ግን ኣብቲ ቀጽሪ ቤት ማእሰርቲ ቤት ትምህርቲ የብሎምን። ስለ ዝኾነ ኸኣ ንግሆ ማዕጾ እቲ ቤት ማእሰርቲ ምስ ተኸፍተሎም ድቪዝኦም ለቢሶም ጥራዛውስቶም ተሰኪሞም ናብ ስሩዓት ኣብያተ ትምህርቲ ከተምኦም ይግስግሱ። ኣብቲ ቤት ትምህርቲ ኸኣ ከም ኩሉ ቆልዓ ክመሃሩ ይውዕሉ። ካብ ትምህርቲ ተፈዲሶም ዝኣትውዎ ገዛን ቀጽርን ግን ከም ናይቶም ካልኦት ተምሃሮ ኣይኮነን። እዞም ቆልዑ ኣብ ማእከል ብኣደንዛዚ ዕጸ ዝሃልወሱ፣ ብኣልኮላዊ መስተ ዝሰኸሩ፣ ኣብ ሓይሎም ዝተኣማመኑ ቀተልቲ ሰብን ሓደገኛ ገበነኛታትን እዮም ዝነብሩ። ብርግጽ እዚ ሕማቕ ጎኒ ናይ ህይወት እዩ። ህጻናት ኣብ ሓደ ረፍዲ ካብ ህጻንነት ናብ ናይ ገበን ዓለም ዝመላለስሉ። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ንኣገራሚ ቤት ማእሰርቲ ሳን ፔድሮ ዝድህስስ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሰላም ቅነ።